ጽሑፋት፣ ዛንታታት ናይ ቀደም። ሕጂ ካብቲ ዝጓነፈና ዝነበረ ስራሕቲ ድማ ቁሩብ ከዕልለኩም። ሓደ ግዜ ካብ ኣዲስ ኣበባ ሓደ ግሩፕ መጺኦም ነይሮም። እዚኦም ድማ ግሩፕ ናይ ብምንታይ ይፍለጡ ነይሮም? ተኽለ ኣይዘንሃወር ዝብልዎ ንሱ ዝመርሖም ሓንቲ ግሩፕ መጺኦም ነይሮም። እዚኣቶም ድማ ኣብ ኣዲስ ኣበባ ዝነብሩ ዝነበሩ ሰባት እዮም። ሕጂ ኣብቲ ግዜ እቲ ኢትዮጵያ እንታይ ትብል ነይራ? እንታይ ነቲ ህዝቢ ከተሰናብድ 10 ዓመት ኣኺሉስ እቲ ፌደራል ወዲቑስ ሕጂ ብኡ ከለዉ ብቐጥታስ ኤርትራ ናብ ኢትዮጵያ ኣትያ እያ ዝብል ፖለቲካ መንፈሒ ዘሪኣ ነይራ። ሕጂ እቲ ህዝቢ ኩሉ ይሻቐል ነይሩ። እንደገና ናብዚኦም ክንኣቱ ዲና ኢሉ እቲ ሰብ ይፍሕትር ነይሩ፣ ፈንጠርጠር ይብል ገለ ክገብር። ሕጂ ብዘይ ገለ ነገርስ ክሓልፍ የብሉን ኢሎም እዚኦም ካብ ኣዲስ ኣበባ ገለ ተኹሲ ክገብሩ፣ ሙዛሃራ ሰልፊ፣ ሰላማዊ ሰልፍታት ክገብሩ፣ ገለ ናይ ቅትለታት ክገብሩ ኢሎም እዮም ተዓጢቖም መጺኦም። ንኣንጻር ናይ ኢትዮጵያ እዚ ክኸውን የብሉን፣ ግድነት ካልእ ለውጢ ክርከብ ኣለዎ ኢሎም እዮም መጺኦም እዚኣቶም። ሕጂ መጺኦም ምስ መን ይራኸቡ ኣለዉ? ምስ ካሕሳይ ባህልቢ። ምስ ካሕሳይ ወዲ ልቢ ተራኺቦም፣ ካሕሳይ፣ ንሕና ከምዚ ኢልና ደቂ ኣስመራ ናይ ቀደም ዝነበሩ ናይ ቀደም ዝፋለጡ እዮም ማለት እዮም። ሕጂ መጺእና ዘለናስ ከምዝን ከምዝን ክንገብር ደሊና ኣለና። ስለዚ ሕጂ ንስኻትኩም ድማ ተሓጋገዙና ኢሉ ተኽለ ንመን ይነግር ኣሎ? ንካሕሳይ። ንካሕሳይ ነጊርዎ። ካሕሳይ ድማ ዋ በል ሕራይ መልሲ ክበካ እየ ኢሉ ይመጽእ ኣሎ። ናብቲ ኣኼባ ምስ ተኣከብና እታ ሓሳብ የውርድ ኣሎ። ከምዚ ኢሉ መጺኡ ተኽለ ኣይዘንሃወር ካብ ኣዲስ ኣበባ ዝመጹ ግሩፕ ኣለዉ። ከምዚ ዝኣምሰለ ነገር ክገብሩ ይደልዩ ስለ ዘለዉ ሲ እንታይ ክንብሎም ይብል ኣሎ። ሕጂ ኣብቲ ዕላማ ናህና ድማ ኣብቲ ግዜ እቲ ሰላማዊ ሰልፊ ክግበር ኣይንፈቅድ፣ ገለ ክግበር ኣይንፈቅድ። ለምንታይ? ስለምንታይ? ጎዳኢና እዩ ክኸውን። እንተ ደኣ ከምኡ ተጀሚሩ ብዙሕ ሰብ ክእሰር እዩ። ምስ ተኣስረ ገለ ክነፍስ እዩ እቲ ነገር። ስለዚ ከምዛ ዘለና ብምስጢር ደኣ ንኺድ ኢልና ከምኡ እዩ ዝብል ነይሩ እቲ ዕላማ። ስጋዕ ዳሕራይ ባዕልና እውን ለውጢ ንደልየሉ ከምኡ እዩ ዝብል እዩ ዝኸይድ ነይሩ። ሕጂ ከምኡ ኢሉ ምስ ነገረና እሞ እዚ ደኣ ንዓና ጎዳኢ ይኸውን ኣሎ፣ ወላ ነቲ ጉዳይ ኤርትራዊ ጥቕሚ ኣይክህብን እዩ። ሓንቲ መንደቕ ተኩስካ ወይ ሓንቲ ቁምብላ ተኩስካ ዝመጽእ ለውጢ የለን። ስለዚ እዞም ሰባት እዚኣቶም ንዓድሞም ነእትዎም ናብዚ ናህና ማሕበር ተባሂሉ። ሕራይ ኢልና እሞ እምበኣርከስ ኑሩ ካሕሳይ ኪድ ንስኹም ክልቲኦም ከይድኩም ተራኸብዎኒ ተኽለ ብሉና ኣለዎ። ሕራይ ኢልና ሕጂ ምንታይ ተቋጺርዎ? ንስኻ ቆጸራ ግበረሉ ኢልናዮ። ንካሕሳይ ተቋጺርዎ። ኣበይ? እምባደርሆ። እምባደርሆ ክትኣቱ ከለኻ፣ ከይኣትኻ ከለኻ እምባደርሆ ንኢድ ጸጋም ሓንቲ ባር ነይራ። ናይ ቀደም ሓንፈጽ ድያ ወላ ጥልያን ነይራ እታ ነይርዋ ሰብኣይ። ባር ነይራ ኣብ እምባደርሆ። ሕጂ ኣብኡ ንራኸብ ተባሂሉ ኣብኡ ተቋጺርና። ሕጂ ማኪና ነይራቶ ካሕሳይ፣ ተራኺብና ቀትሪ ተተሓሒዝና፣ ሰንበት እዩ፣ ናብኣ ከድና። ሕጂ ኣብኡ ከድና ተራኺብና ምስኡ። ብሕጂ ናይ ነዊሕ ሰዓታት የዕሊልና። መጨረሽትኡ ዓጊቡ በቲ ናህና ዘቕረብናሉ ዓጊቡ ሕራይ ኢልና። እንተኾነ ግን ኣነ እዚ በይነይ ዝውስኖ ኣይኮንኩን። ብጾት ኣለዉኒ፣ ምስኦም ኮይነ፣ ምስኦም ተራኺበ እየ እቲ ነገር ዝገብሮ ኢልና። ሕራይ ኢልናዮ። እንተኾነ ግን ኣብ ካልኣይ ርክብ ከይበጻሕና ከለና መንግስቲ ተወርዩ ነይሩ እቲ ነገር ኣብቲ ከተማ፣ ካብ ኣዲስ ኣበባ መጺኦም ከምዚ ክገብሩ እቲ ወረስ ተዘሪኡ ኢላቶም ኣለልያ መንግስቲ ሽዑ ኣሲራቶም። ኣሲራቶም ኣርቲኮለ ዲየሸ ከም ሰቦም ኣትዮም ተኣሲሮም ማለት እዩ። ሕጂ ናይዚኣቶም ብከምዚ ዓይነት ተወዲኣ። ሕጂ እታ ርክብ ምስ ተኽለ ኣይዘንሃወር ዝነበረት እዚኣ ሓንቲ ካብተን ኣነ ብነብሰይ ዝነበርኩዋ እሞ ስታይ ዝበለት እያ። ሓንቲ እዚኣ። ካልኣይቲ፣ እዚ መንዱብ ናይ ወኪል ናይ ጀብሃ ኣብ ኣስመራ ነይሩ ሓደ ሰይድ ኣሕመድ ሽሙ፣ ሰይድ ኣሕመድ ሃሽም ድዩ ገለ ዝብሎ፣ መይቱ እኳ ሕጂ ብዝቐረብ ግዜ። ዳሕራይ ኣብ ካልኣይ ግዜ ቤት ተራኺብና ምስ ሙሳ ተኣሲሩ፣ ምስ ሙሳ ተኣሲሩ ነይሩ ካልኣይቲ ግዜ። ሕጂ ሙሳ ሓመኖ። ሓጂ ሙሳ። ሓጂ ሙሳ። እታ ምሳይ ተኣሲርና ኣላ ዝነበርና ኩልና። ሕጂ ሽዑ እሱ ራብዓዮም ድዩ ነይሩ? ምስኦም እዩ ነይሩ። ሕጂ እንታይ ይብል ኣሎ እሱ፣ ንሓደ እስማዒል ሽሙ መምህር ኣብ ጃልያ ነይሩ፣ ብጻይና። ሕጂ እዚ ንጀብሃ ፈልጣ እዩ፣ ንሓረካ ድማ ፈልጣ እዩ። ንኽልቴና ፈልጥ ሰብ እዩ። ሕጂ ኢልዎ፣ እዚ ሰይድ ኣሕመድ፣ ኣነስ ምስ ሓረካ ክራኸብ ደልየ ይብል ኣሎ። እዋ፣ እንታይ ደሊኻ? ምስኦም ክዘራረብ እደሊ ኣለኹ ይብል ኣሎ። ጀብሃ ተመስሪታ ኣላ ሽዑ። ሽዑ ጀብሃ ተመስሪታ ኣላ። ኣብ 62 እዩ ዳርጋ። ሕጂ ተመስሪታስ ፍሩዕ ገይራ፣ ግን ብዙሕ ኣብ ከበሳ ሓንቲ ስታይ ኣይነበራን። ኣብ ሕልፊ በዓል ኣስመራ፣ መንደፈራ፣ ናታ ህዝቢ ውሑድ እዩ ነይሩ። ኣብ ምንታይ ደኣ ኣሎ ነይሩ እቲ ሰብ ቀንዲ? ኣብ ባርካ ካብ ኣቑርደት ንንዮ እዩ ነይሩ ናይ ጀብሃ። ናይ ሓረካ ድማ ነጆ እዩ ነይሩ። ሕጂ ከምኡ ይብሎ ኣሎ። ሕራይ ነግሮ ኢሉ መጺኡ ንዓይ ነግረኒ ኣሎ። ኑር፣ ከምዚ ኢሉሲ ሓደ ካብ ናይ ጀብሃ ምሳኹም ክራኸብ ይደሊ ኣሎ። ስለዚ ሲ እንታይ ክንብሎ ይብለኒ ኣሎ። ጽናሕ በሊና ከይድና ኣብቲ ኣኼባ ናይ መርሕነት እቲ ሓሳብ ነውርድ ኣለና፣ ተዘራሪብና ኣላ። ሕጂ እንታይ ይብሉኒ ኣለዉ እሞ፣ እስኻ ከይድካ ርኸቦ፣ እንታይ እዩ ድላዩ፣ እንታይ እዩ ስታዩ፣ ኑር ከይድካ ተዛረብ ምስኡ ይብሉኒ ኣለዉ። ሕራይ ኢለ፣ ቆጸራ በል ግበረሉ ኢልናዮ፣ ንኽልቴና ጥዕመና መዓልቲ ቆጸራ ገይሩሉ ድሕሪ መቕሪብ። ሕጂ ብገዛ ማንዳ ጥልያን እያ እታ ገዝኡ ነይራ ትወዲ፣ ናብ ገዝኡ እያ ተኣኺባ። ሕጂ መቕሪብ ሰጊድና ኣብታ መስጊድ፣ ካብኣ ኣብኣ ከይድና ተራኺብና ማለት እዩ። እቲ እንዳ እስማዒል፣ እሱ እቲ ሰይድ ኣሕመድ፣ ኣነ ድማ ብደገ መጽየ። ኣቲና ኮፍ ኢልና ተላሊና፣ መቸም ሰላም ተባሂልና ተላሊና። ሕጂ እንታይ ኢኹም ደሊኹም? ዓዲምኩምናስ እንታይ እቲ ጠለባት ናህካ ንብሎ ኣለና። ሕጂ ሲ ንሕና እንታይ ይብለኒ ኣሎ? ንሕና ብረት ክንከውን፣ ንስኹም ሸባብ ኣለውኹም፣ ምሉእ ከተማ ስሩሕ ናህኩም እዩ፣ ሸባብ ሃቡና። ንሕና ድማ ቀናብል ቡምባታት ክንበኩም፣ ሕጂ ተፍጂራት ክንገብር ይብለና ኣሎ። ዋ፣ እዚ ደኣ ኣንጻር ነቲ ግደፍ ዶ ንሕና ክንበካ ወይ ንኽንገብሮ እቲ ነገርትስ፣ ወላ ንስኻትኩም ክትገብርዎስ ኣይንድግፍን ኢና። ንምንታይ? ነቲ ስራሕናስ ጎዳኢ እምበር፣ ኣብዚ ግዜ እዚ ሕጂ ተኹሲ ምግባር ኣብ ኣስመራስ ጠቓሚና ኣይኮነን ኢለ ምስኡ ተዘራሪብና። በዚኣ በል ሰላም ተባሂልና፣ በዚኣ ተፈላለና ከድና። እሶም ድማ ኣይገበርዋን። እታ ከም ዝበሉኒ ኣይገበርዋን። ሰብ ግዲ ዘይረኸቡ ኮይኖም ኣይተገብረትን። በዚኣ ድማ ምስ ናይ ጀብሃ ዝነበረኒ ርክብ ኣብዚኣ ናተይ ወገን ነይራ። ብሓመድ ብርሃን ወገን ዝነበረ ድማ እዚ ኩሉ መንደፈራ፣ ሓመድ ብርሃን ሓሰንን ደበሳይ ገብረስላሰን፣ ሓሰን ወዲ ሓጂ ሳልሕ፣ እዚኦም ቶምቦሳ ገብረማርያምን ዝብልዎም እዚኦም ኣርባዕተ ሰባት እዚኣቶም ንመንደፈራ ዝሰርዕዋ ሰብ እዮም። ናይ ብሓቂ ንፉዓት ነሻጥ ዝነበሮም፣ ምንቅስቃሳት ዝነበሮም ሰብ ንሶም ነይሮም። እዚኦም ኣርባዕቲኦም ብሕልፊ ሓመድ ብርሃን እዩ ነይሩ እቲ መስኡል ናይታ መርሕነት እያ፣ ናይታ ናይ መንደፈራ። ጽቡቕ፣ ጽቡቕ፣ ጽቡቕ ዝኸዱ፣ ናይ ብሓቂ ዘሐጉሱ እዩ ነይሩ። ኣብኣ እንታይ ነይራ ሓንቲ ነገር፣ ሕጂ እቲ እስላማይ ብእስላማይ ይመጸካ፣ እቲ ክርስታናይ ብክርስታናይ ይመጸካ እምበር፣ በትን በትን ዝመጽእ ኣይነበረን። ሕጂ እንታይ ንብል ኣለና? ንሕናስ እታ መዓልቲ ኣስላማይ ንክርስትያን ዝሓጽየላ፣ ክርስትያን ድማ ንእስላማይ ዝሓጽየላ መዓልቲ ምስ ረኸብናሲ ፌስታ ክንገብር ኢና ንብል ነይርና። ሕጂ እዛ ነገር እዚኣ ኣበይ ተረኺባ? ኣብ መንደፈራ ተረኺባ። ከምተን እንደልያ ነበርና፣ ሓደ እስላማይ ንሓደ ክርስትያን ዓርኩ ሓጽዩ፣ እቲ ሓደ ክርስትያን ድማ ንሓደ እስላማይ ዓርኩ ሓጽዩልና። ሕጂ እዚኦም ምስ ሰማዕናስ ናይ ብሓቂ ከምቲ ዝበልናዮ ተሓጒስና ፌስታ ጌርና፣ ኣነ ንሱን። ግን ክልቴና ጥራይ ያኒ እቲ ኣሎ እንዶ ፍልይ ዝበለ ርክብ ትገብሮ ምስ ሓደ ዓርክኻ፣ እዚኣ ዘይትርስዓና ከምዚ ጌርና። እቲ ስጋዕ እንታይ ትምኒት ነይርና፣ ሓድነት ናይቲ ህዝቢ ሲ ኣብ ግብሪ ክውዕል፣ ኩሉ ሓደ ክኸውን፣ ከምቲ ናይ ቀደሙ ዝነበረ ክደጋገፍ፣ ኣስላማይ ክስታናይ ንምነዮ ዝነበርና ኣብዚኣ ተራእያ፣ ናይ ብሓቂ ተሓጒስና ኣላ። እዚ ናይ ነሻጥ ናይ ወዲ ሓሰን ዝነበረ እዩ፣ ናይ ሓመድራን፣ ናይ ማሕሙድ ድማ ከምኡ ነገረኩም። ኣብ ቦሊስ ብዙሕ ነይሩ፣ ሕሉፍ ሓሊፎም እቶም ናይ ቦሊስ ምስ ተሰርዑ፣ ሓንቲ ካብኦም እስታይ ተፈጢራ ነይራ ንሕና ኣብቲ ውሽጦም። ዝኾነ ነገር ክመጽእ ከሎ፣ ቅድሚ ምዃኑ እቲ ነገር ይመጸና፣ እቲ ነገር እስታይ ንገብሮ፣ ወይ ኣልዒልናዮ ንጸንሕ፣ ወይ ነቲ ሰብ ነጠንቅቖ፣ ወይ ገለ ንገብር ነይርና። ሕጂ ሓንቲ ካብአን እንታይ ነይራ? ሓደ ግዜ እዚ ኣብ ኣቑርደት ቁምቡላ ተተኮሰላ ግዜ፣ በዓል ወዲ ሓሰኖ ዝሞቱላ፣ እወ፣ በዓል ዑመር ሓሰኖ ዝሞቱላ። ሕጂ ኣብታ ግዜ እቲኣ እዚ እቲ ናይ ስራሕ እቲ ናይ ከረን ዝነበረ፣ ብቑርደት ዝነበረ ናይ ሓረካ ተቐሊዑ። ሕጂ ኣብኡ ዘቐመጥናያ ሓንቲ ደብሊኬተር ነይራ ማኪና፣ ኣብኡ ተረኺባ ተወሲዳ ነይራ። ሕጂ ኣብዚኣ ግዜ እዚኣ ሽዑ ያሲን ምስቶም ጥርጡራት ይስመ ኣሎ ብቑርደት። ሕጂ ሽዑ በዓል መን ተታሒዞም? በዓል ዓብደርሒም መስኪናይ ተሓረቀት ኢሎሞ፣ እዚ ወዲ ሓሰኖ፣ መሓመድ ሓሰኖ፣ ዳሕራይ ኣዕዲሞሞ፣ ክልተ ሸባብ መሳኪን ኣብ ቤት ዳሕራይ ናቶም ዛንታ ክነግረኩም እየ እግረ መንገደይ ነይሮም። ሕጂ ሽዑ ያሲን ተጠርጢሩ ኣብኡ ሽሙ ወፅእ ኣሎ። ሕጂ ነስመራ መፂኡ እቲ ነገር። ሕጂ ካብቶም ኣብኡ ንሕና ስሩዓት ዘለዉ ይብሉና ኣለዉ፣ ያሲን ከቢድ ክሲ ይመጾ ኣሎ፣ ዝገበርኩም ግበሩ ይብሉና ኣለዉ። ሕጂ ሽዑ ያሲን ኣበይ ኣሎ? ኣብ ጊንዳዕ ወሪዱ ኣሎ። ነተን ዝነበራ ጉጅለታት ኣኪቡ መርሕነት ክገብረለን ንጊንዳዕ ተላኢኹ ንጊንዳዕ ከይዱ ኣሎ። ሕጂ ኣብ ጊንዳዕ ከሎ ያሲን እዛ መልእኽቲ እዚኣ ትመጸና ኣላ፣ እዛ ማዕሉማት እዚኣ ትመጸና ኣላ። እሞ እንታይ ደኣ ንግበር ሕጂ ንገሮ ንዑ ኢልና። እሞ መን ይኸይድ ሕጂ? በያን ሓዝዎ ኢለኩም ነይረ ዓንተወይ፣ በያን ንርሸን ጠዓሙ። ሕጂ እሱ ንዓ በል በያን ኢልና፣ ምሳና ስሩዕ እዩ፣ ብጻይና እዩ። ንጊንዳዕ ከይድካ ንያሲን ከምዝን ከምዝን ኮይኑ ኣሎ እቲ ነገር። ስለዚ እታ ነገር ከባድ እያ ትመስል ዘላ፣ ብኣ ጌርካ ቦር ሱዳን ኪድ ኢልናዮ። ከይዱ በያን ረኺብዎ፣ እታ ነገር ከምኣ ኢልዎ፣ ንሱ ብኣ ገይሩ ከይዱ ዳሕራይ ኣይተመልሰን። ኣብ ናጽነት ኣትዩ ዳሕራይ። ሕጂ እቲ ጥቕሚ ዝረኸብናሉ ሽዑ እንድዩ፣ ተታሒዙ ተዝኸውን ከቢድ እዩ ነይሩ፣ ኣብቶም ይምክን ዝሞቱ ምስተፈርደ ነይሩ። ከምዚ ጌርና ሕጂ ንዕኡ ካብቶም ናይ ማሕሙድ ዝሰራዕናዮምሲ ከምዚ ዝኣምሰለ ነገር ረኺብና። ስለዚ እቲ ነገር ብዙሕ ነይሩ። ብኸምዚ ድማ ናይ ማሕሙድ ጉዳይ ብኸምዚ ኣያ ስዒድ ድማ እንታይ ነይርዎ፣ እዞም ኩሎም ድርፎ ጸባ ዘምጽኡ ድማ ስዒድ ደረንካይ ድማ ኩሎም ንሶም ሰሪሖምና። ዝበዝሑ እዞም ናይ ድርፎ ጉልዒ ገለመለ ዝነበሩ፣ እዞም መንገዲ ዝሰርሑ ዝነበሩ፣ እዞም ደቂ ሰምሃር ብዙሓት ካብኣቶም ሰሪሑልና። ሓምድ ርሃን ነጋሽ ድማ ኣብ ፊናንሳ፣ ወዲ ነጋሽ። ሓምድ ርሃን ድማ ኣብ ፊናንሳ፣ ኣብዞም ፍሩስታለ፣ ኣብኣቶም ድማ ነይሩና። ቶምቦሳ ብዓብዩ ፊናንሳ እዩ ነይሩ። ናይ ፊናንሳ ድማ እሱ ብወገኑ ብዙሕ ሰሪሑልና። ብዙሓት ሰባት። እዚ ትኩእ ኣብ ሲቪል ኣቪዬሽን ኣብ መጣር ይሰርሕ ነይሩ። ናይ ኤርፖርት ብዙሓት ሰሪዕልና። ወልደኪኤል ኣብርሃ መምህር እዩ ነይሩ ኣብ መማህራን። ካሕሳይ ወዲ ልቢ ኣብዞም ናይ ቤተ መንግስቲ ዝነበሩ። ነፍሲ ወከፍሲ ኣብቲ ናቱ እትጃህ ወገን ነበረ። ኩሉ ዘሐጉስ ስራሕ ይስራሕ ነይሩ። ከምዚ ኢላ ሓረካ ንቕድሚት ብዙሕ ከይዳ። እንተኾነ ግን እቲ ምርሕነት ኣብ ቦር ሱዳን ነበረ። ምስ ምርሕነት ኣስመራ ክቕጽል ኣይከኣለን። እዚ ጸገም እዚ ነይሩ። ሕጂ እቲ ቀንዲ ዘሰሓሕበና ዝነበረ ምርሕነት ኣስመራ፣ ምርሕነት ቦር ሱዳንን፣ ንሕና ኣድላይ እዩ እቲ ብረታዊ ቃልሲ። ካብ ተመክሮ፣ ካብ ዝረኣናዮ፣ ካብ ዘጽናዕናዮ፣ 2-3 ዓመት ኢና ንሰርሕ ዘለና። ሕጂ እሱ ስለ ዝኾነ ኣድላይ እዩ፣ ከነውጽእ ኣለና ንብል ኣለና፣ ክወጹ ኣለዎም። እቲኦም ድማ ላ፣ ከምታ ኢልናዮ ዘለና፣ ከማይ እያ ትኸይድ፣ ክወጹ የብሎምን። ኣንታ ብግብሪ እሞ ተራእዩ እንድዩ እዚ። ከም ዘይዕወት እኮ ተሓሊል ጌርናሉ፣ ርእይቶና ሂብናሉ፣ ኩሉ ነገር ሂብናሉ ኢና። ከም ዘይዕወት እኮ ፍሉጥ እዩ። የለን በኣ እየ። ሕጂ ኣብዚ መንጎና ምስሓት። እሞ ጀብሃ ምስ ወጸ ደኣ ከመይ ነይሩ? ወላ ጀብሃ ምስ ወጸ። ሕጂ ጀብሃ ምስ ወጸ፣ ብዙሓት ካባና ብከለዉ ይገብሩ ነይሮም፣ ይኸዱ ነይሮም። ገለ ድማ ስጋዕ መጨረሽታ ድማ ምሳና ደው ዝበሉ ነይሮም። ዳሕራይ እዚ ሙዛሃራ ምስ ተገብረ፣ ነዕልለሉ ኢና። ብዙሕ ሰብ ተኣሲሩ፣ ብዙሕ ሰብ ተቐሊዑ፣ ሽዑ ሓረካ ዝብልዎ ሽዑ ደው ኢሉ ዳርጋ። ሕጂ ከምዚ ኢልና እንዳኸድና ከለና፣ እቲ ስራሕ ጽቡቕ ይኸይድ ነይሩ። መሪሕነት ኣስመራ ናይ ብሓቂ ጽቡቕ ንቕድሚት ገስጊሶም ነይሮም። እንተኾነ ግን እቶም ኣሕዋቶም፣ እታ መሪሕነት ናይ ቦር ሱዳን ዝነበረት፣ ምስቲ ኣብ ውሽጢ ዝኸይድ ዝነበረ ምዕባለ፣ ምስኡ ዳርጋ ክትከይድ ኣይከኣለትን። ኣብ ርእሲኡ ድማ እቲ ንደልዮ ዝነበርና ጠለባት ናይ መሪሕነት ኣስመራ ጠለባት ትቕድሞ ዝነበረት ወላ ሓንቲ ከማልእዎ ኣይከኣሉን። እዚ ስለ ዝኾነ ቁሩብ ናይ ምስሕሓብ ነገር ዳርጋ ተፈጢሩ ነይሩ እንተበልኩ እውን ጌጋ ኣይኮነን። ከምዚ ኢልና ከለና፣ ከምዚ ኢልና እንዳቐጸልና ከለና፣ ሃንደበት ዘይፈለጥናዮ ነገር ምጽእ ኢሎም ሰላማዊ ሰልፊ ግበሩ ይብሉና ኣለዉ። ነዚ ልኡኽ እዚ ድማ መን እዩ ዝመጽእ ዘሎ? መን ሒዝዎ መጺኡ? ዑመር ጎናዕታ ንብሎ ኣባል ናይ መሪሕነት ናይ ቦር ሱዳን እዩ። መልእኽቲ ካብ ቦር ሱዳን ተላኢኹ መጺኡ። ድሕሪ እቲ ፌደሬሽን ምስ ፈረሰ፣ ሰላማዊ ሰልፊ ግበሩ ኢሎምኹም እዮም መሪሕነት ቦር ሱዳን ይብሉና ኣለዉ። ዋእ፣ እዚ ኩሉ ዓመታት ኣንጻርና እዩ ሰላማዊ ሰልፊ ከይግበር፣ ሰብ ከይእሰር ኢልና ንከላኸል፣ ተኸላኸሉ ኢሎምና ንከላኸል ዝነበርናስ፣ ሕጂ ባዕልና ሰላማዊ ሰልፊ ንገብረሉ ምኽንያትሲ እንታይ እዩ? እንታይ ኣድልዩ? ሰላማዊ ሰልፊ ክንገብር ከለና፣ ንምጥፋእ ነታ ሓረካ ንምጥፋእ ማለት እዩ። ንዓ ንምጥፋእ ኢልኩም ተኾንኩም ክንገብር፣ ተዘየሎ ህይወት ናይ ሓረካ ክህሉ እንተ ደኣ ኮይኑ፣ እዚ ሰላማዊ ሰልፊ እዚ ክግበር የብሉን ኢልና ንቃወም ኣለና። ሕጂ እዚ ኣኼባ ሰለስተ መዓልቲ ወሲዱ። ኣብ ምንታይ ኢና ንእከብ ዘለና ድማ እንዳ ብጻይና መሓመድ ዝቡይ ዝብልዎ ነይሩ። ኣጋጣሚ ኮይኑ ሽዑ ድማ እቲ ኣኼባ ንዓና ክጥዕመና፣ ጓሉ መይታቶ ነይራ። ሕጂ ከምቲ ኣቐዲመ ዘዕለልኩኹም፣ ዝኾነ ኣኼባ ክንገብር ከለና ኣብ ዝኾነ ቦታ ምኽኒት ንደሊ ነይርና ንኸምዚ ንኣኼባታት ከነካይድ። ሕጂ እዚ መልእኽቲ ምስ መጸና፣ እዛ ጓል ሓውና፣ ጓል መሓመድ ዝቡይ ትመውት ኣላ፣ ንእሽተይ ቆልዓ። ሕጂ ምሳና ኣባል ስለ ዝኾነ፣ እሞ እምበኣር እዛ ሓንቲ ኣኼባ ኣብ ገዛ ይኹን ኢሉ፣ ኣብ ገዛ ማንዳ ጥልያን እቲ ኣኼባ ነካይድ ነይርና። ሕጂ ንሕና ሰለስተ መዓልቲ ዝኣክል ነቲ ነገር ያኒ ኣይከውንን እዩ ኢልና ተቓዊምናዮ። እሱ ድማ ምስቶም ናይ ቦር ሱዳን ይራኸብ፣ ግድን ክትገብርዎ ኣለኩም በሎም ኢኻ ኢሎም ይእዝዙ ኣለዉ። ሕጂ ከምኡ ይብለና ኣሎ። እሞ እዚሲ ኮነ ኢልካ እንቲሓር፣ እንታይ ይብልዎ ብትግርኛ? እንቲሓር ናይ ነብሲ ቅትለት እዩ እምበር፣ ንባዕልና ነብስና ክንቀትል ማለት እዩ እምበር፣ ካብዛ ሰላማዊ ሰልፊ እዚኣስ እንታይ ኢና ክንጥቀም? እታ ጥቕማስ እንታይ እያ? ንሓረካስ እንታይ ትጠቕማ? ሰላማዊ ሰልፊ ወፂእና፣ ተወቒዕና፣ ተኣሲርናስ እንታይ ጥቕሚ ትህባ? ጉድኣታ ዶ በዝሕ? ጠቕማ ተመዛዚንናዮ፣ ጠቕሚ ወላ ሓንቲ የብላን፣ ዜሮ እያ። ጉድኣት ግን ኣለዋ። ሕጂ በዚ ብዙሕ ተኻቲዕና፣ ሰለስተ መዓልቲ ከም ዝበልኩኻ፣ መጨረሽትኡ እዚ ኢሉና። እዚ፣ እወ። ሕጂ ሚእቲ ሚእቲ ንፈልጥ ነይርና፣ እቲ ጨካን ዝኾነ መንግስቲ ናይ ኢትዮጵያ ሰላማዊ ሰልፊ ወፂእካ እሞ ክንደይ ፅዒሩ ዓቕሉ ፀቢብዎ ዝነበረ ኣፍ ደገ መድለይ ስኢንላ ነይሩ። ነታ ሓረካሲ ኣበይ ከም ዘላ ከም ዘሎ ይፈልጥ፣ ግን ኣፍ ደገ ስኢኑ ክንደይ ሰብ ተሸጊሮም ነበሩ። በዓል ተላ ዕቑቢት መእተዊ ስኢኖምላ ነይሮም። ስለምንታይ? ብምስጢር እዩ ዝስራሕ ነይሩ። ተጠንቂቕና ብምስጢር ጥራይ ይካየድ ስለ ዝነበረ። እዚ ኩሉ ዓመታት ክትከሽፎ ኣይከኣለትን ነይራ መንግስቲ። ሕጂ ባዕልና ንህና ክንብሎም ከለናሲ፣ ብዙሕ ከቢድ ስቓይ ክሳቐ እዩ ሰብ፣ ብዙሕ ክመዛበል እዩ ሰብ ኢልና ተተዛረብና፣ በፍጹም ኣቕቢጾምና። መጨረሽትኡ ኸላስ፣ እሞ ከምኡ ካብ ኮነስ እምበኣር ንግበራ፣ ንጥፍኣትና እዩ፣ ንጥፍኣትና እዩ፣ ንግበር ኢልና ነቲ ሰላማዊ ሰልፊ ከነዳሉ ተቐሪብና። እዚ ምስ በለና፣ ኦኬ፣ ሕራይ እምበኣር ኢልና። እሞ እንታይ ደኣ ንግበር? ካልእ ትረፍቲ ሰላማዊ ሰልፊ ብሱል ፍረ ዝህብ ክኸውን ኣለዎ ኢልና ኩልና ተሰማሚዕና። ብዛዕባ ናይ ሰላማዊ ሰልፊ ንምድላው ንቀራረብ ኣለና። ሕጂ ካብ ከተማ ጨርቂ ገዚእና፣ ጻዕዳ ዓለባ፣ ሉሕ ገዚእና፣ ሕጂ ኣብ ኣኽርያ ብሓንቲ ገዛ በዚ ናይ ማይ ኣንበሳ ቁሩብ ዑና ክውን ዝበለት ገዛ ነይራ። ኣብኡ ኣቲና ነዚ ዘድሊ ጽሑፍ ናይ ኣብቲ ሰላማዊ ሰልፊ ንግትሮ ኣብኡ ኮይና ጻሒፍናዮ፣ ኣዳሊናዮ፣ ኣቢልናዮ። እናተመላለስና ኣጋ ምሸት፣ ኣጋ ምሸት። ኩሉ ሰብ ድማ ስራሕ ኣለዎ። ካብ ስራሕና እንዳቆጠብና ኢና ነቲ ናይ ሓረካ ንሰርሕ ዘለና። ካብ ድራር ደቅና እናቆጠብና ኢና እቲ ግዜ ንፈጥሮ ዘለና ነቲ ስራሕ ናይ ሃገር። ምእንቲ ምንታይ እዩ? ምእንቲ ሃገርና ኢልካ እምበር ሰብ ጸጊቡ ይኮነ ወላ ሃፍቲሙ ይኮነ እቲ ነገር እቲ ዝገብር ነይሩ። ግን እዚ ኩሉ ድኻም መቸም ኣብ መጨረሽታ ደኣ ተዓዊትና እምበር፣ ሽዑ ከቢድ እዩ ነይሩ። ሕጂ ንዕኡ ነዳሉ፣ ነዳሉ፣ ነዳሉ ኣለና። ሕጂ ነተን ጉጅለታት መልእኽቲ ሰዲድና ብመራሕቲ ጉጅለታት ኣብዚ ሰሙን እዚ ሰላማዊ ሰልፊ ክንገብር ኢና፣ ኣብ ምጥንቃቕ ጽንሑ ኢልና ንኹሉ ነመሓልፈሉ ኣለና። እቲ መስርሕ ናይ መራሕቲ ጉጅለ እናገበርካ። እዚ ኣዳሊና ኣቢልና፣ ሕጂ እሞ መዓዝ ደኣ ይኾን ኢልና መዓልትን ወሲንና። ሕጂ እታ ናይ 0 ሰዓት ንብገሰላ፣ ንሳ ስጋዕ መጨረሽታ ደቓይቕ ኣይነገርናን። ሕጂ ሰዓት 8 ናይ ምሸት ምስ ኮነ ንጽባሒቱ ንኮንዶ ኢና ክንገብር። ሕጂ ኣብቲ ግዜ እቲ ካብ ሰዓት ናብ ሰዓት ንራኸብ ነርና። ንሕና እቶም መራሕቲ ንካተል ንራኸብ፣ ምስቶም መራሕቲ ጉጅለታት እንታይ ኣሎ ንጸናጸን፣ ፈሊጦምና ድዩ ይፈለጡናን፣ መንግስቲ በጺሓ ዶ ኣይበጽሓን፣ እዚታት ንከታተል ነርና። ሕጂ መጨረሽቱ እታ ነገር ተኣኪብና፣ እምበኣር ጽባሕ ንግሆ ሰዓት 8 ከምዚኣ ጌርና ካብዛ ቦታ እዚኣ ትበገስ ተባሂሉ። ሕራይ ኢልና። እሞ ሕጂ መን ይውሰዶ ደኣ ንሾ? ኡስታዝ ሙሳ ይመስለኒ፣ ሙሳ ኣራሖ ነይሩ። ንሱ ምስ ብጾቱ ታክሲ ገይሮም ወሲዶመኒ ንከተማ ንሾ። ምስ በለ። ሕጂ ቆንስል ጥልያን ኣበይ ነይሩ? ኣብታ ቅድሚ መዘጋጃ ቤት፣ ቆንስል ናይ ዓዲ እንግሊዝ። ኣብታ ቅድሚ መዘጋጃ ቤት ነይሩ። ሕጂ እዞም ብጾትና እዚ ኣቑሑት ኣምጺኦም ኣብቲ መንጎ ገረብ ናይ መዘጋጃ ቤት ኣብኡ ምሸት ምስ ኮነ ኣብኡ ሰሪዖም የእትዮሞ። ምእንቲ ንከምኡ ክጥዕም፣ ኣልዕሊልካ ክትስእል። ኣብኡ ኣትዩ ሕራይ ኢልና ሰሪዕናዮ ማለት እዩ። ሕጂ ንድኳናት ዘዕጽዋ ድማ ክልተ ጉጅለ ወሲንና። ሓንቲ ብበያን ኑር ሕሴን ጠዓሙ ትምራሕ፣ ካልኣይቲ ብጣሃ ኑር፣ ብኸይረ ጣሃ ዓብደልሃዲ ዝብልዎ ብጻይና ብኡ ትምራሕ። ክልተ ጉጅለ እዚአን ኣብዚ ጎደና ናይ ኣይተገመነ ንዕኡ ዘዕጽዋ ተመዲበን። እቲ ናይ ኤርትራውያን ሹቕ ዘሎ ግን ብዓብዩ እሱ እቲ ዝበዝሕ ሰብ ናህና ስሩሕ እዩ። በዚኣ ገለ ክትኮን ከላ ኩሎም ክዓጽዉ ተሳሚዕናሉ እዩ ነገር እዩ። ተመሓሊፉ እተን ጉጅለታት እዚ ተመሓሊፍዎም እዩ ኩሎም። ዳርጋ ኩሉ እቲ ከተማስ ስሩዕ ናህና እዩ ነይሩ። ሕራይ ኢልና እሞ እንታይ ደኣ ሕጂ ገበር ተባሂሉ እቲ ምስታይ ሰዲድና፣ ዳሕራይ ፍቖዶ ኣንጎሎ ኣንጎሎ ድማ ሰሪዕናሉ ሰብ። እዚኦም፣ ብሽክለታ ገይሮም በዓል ደበሳይ ድማ ነቲ ሰብ እስታይ ይገብርዎ፣ ይሕብርዎ። ሰላማዊ ሰልፊ ይጅመር ኣሎ ካብዚ ቦታ እዚ ናብኡ ኸይዱ። እዞም ተማሃሮ ዝኸዱ፣ ናይ ቤተ መንግስቲ ሰራሕተኛ ዝኸዱ፣ ፈቐዶ ክሳድ እንዳጸናሕካ ብሽክለታ እንዳገበሩ ናብቲ ዘድልየና ቦታ ናብኡ ይመልስዎ ኣለዉ። እቲ ህዝቢ ኩሉ ተኣኪቡ። ሕጂ እታ ሰዓት 8 እኽል ምስ በለት፣ ካብኡ ሽዑ በግ ኣቢልካ ጎቲትካ ስታይ ተጀሚሩ። ወንበር ተጀሚሩ ንኸይድ ኣለና። እንዳኸድና ከለና ኣብታ ኣብ ርሑቕ ከይከድና ብዙሕ ካቴድራል ከይበጻሕና ከለና ሲነማ እምቤሮ ሓሊፍና፣ ካብሪ ሓሊፍና ኣብታ ካቴድራል እዚ ቤተክርስትያን ጥልያን ናብኣ ክንበጽሕ፣ ናብኣ ከይበጻሕና ከለና ኣብቲ ኣንጎሎ ጸኒሖም መካይን ዓጊቶም ይኽልክሉና ኣለዉ። ሽዑ ጥይት ይትኩሱ ኣለዉ። ሕጂ ባሩድ ድዩ ወላ እንታይ ተተኩሳ ሓንቲ ንመሓመድ ወዲ ሓጂ ዓብደርሒም፣ ሓዉ ንዓብደርሒም፣ እዚ ዑስማን ዓብደርሒም፣ መሓመድ ዝብልዎ ነይሩ። ንዕኡ እቲ ጋዝ ኣዒንቱን ኣደንዚዝዎ። ሕጂ ኣብቲ ሪሻን ኣብቲ ገበላ ብጾትና እዮም ዝነግሩኒ፣ ኣነ ኣይነበርኩን። ስሒብና ኣእቲናዮ ኢሎም። ሕጂ ሓንቲ ጥልያን ነይራ፣ ካብ ላዕሊ ሽጎማኖ ማይ ኣጠልቅያ መጽያ፣ ገጹ ገይራህሉ ተባራቢሩ ተሲኡ ከም ዝሰቡ ከይዱ። ሕጂ ሽዑ ንእሱ ጥራይ ሽዓ ከምኡ ኮይኑና እምበር ኩሉ ሰብ ደሓን እዩ ነይሩ። ሕጂ እቲ ሰብ ፋሕ ኢሉ። ሕጂ መንግስቲ ኣብ ሓደ ዝነበርና ባዕላ ግዳ ነገር ኣምጺኣ ነቲ ህዝቢ ምስ መለሰቶ ብፈቐዶ በብዝኸዶ ህው ክብል ጀሚሩ። ብተገመነ ዝኸደ ገለ፣ በዚ ላዕሊ ዝኸደ በቲ፣ በብዝወፈሮ ሰብ 20 በቲ፣ 30 በቲ፣ በብዝኸድካዮ ህው ኮይኑ። ሕጂ እቲ ህዝቢ እንታይ ይብል? እንታይ እዮም ከምዚ ዝኣምሰሉ፣ ከምዚ ዝኣምሰሉ፣ ከምዚ ዝኣምሰሉ፣ ከምዚ ዝኣምሰሉ እንዳበለ እቲ ክበጽሕ ዝደለናዮ ናብ ህዝቢ ሽዑ ተዘርጊሑ። መንግስቲ ኣፍ ደገ ስኢና ዝነበረት ረኺባህና ንኹልና ሰሙን ሙሉእ ኣርያና ካብ ገገዛ። ኣርዮም ነዚ ኩሉ ሰብ ኣሳቕይ ኣቢሎሞ። ኣሳቕዮሞ መጨረሽቱ ተጻርዩ፣ ተጻርዩ። ሕጂ እቲ መሪሕነት ወጺኡ። ሕጂ እዚኣቶም ናይ ሽዓ ዝነበርና ምእንቲ ክዝክሮም። እወ፣ ሓንቲ እዚኣ ቁሩብ ደንጉያ ዝመጸት እያ። እዚ ቅድም ክዛረባ ዝነበረኒ እያ፣ ኖ? ሕጂ እቲ ሙዛሃራ ክንምለሶ ኢና፣ ክንምለሶ ኢና። ሕጂ ነዚ ምርሕነት ዝነበሩ ቅድም፣ ቅድሚ ኩሉ ዝመጹ፣ እዞም ሕጂ ዝቑጽሮም፣ ኣስማቶም ዝህቦም ሰባት፣ እዚኣቶም ኣብ መርሕነት ዝነበሩ እዮም፣ ስጋዕ መጨረሽታ ግዜ ዝነበሩ። ሓደ ያሲን ዓቀዳ፣ ኑር ዓብዱልሓይ፣ ስዒድ ያሲን፣ ኣሕመዲን ዓብዱልቃድር፣ ማሕሙድ እስማዒል፣ ትኩእ ይሕደጎ፣ መሓመድ ዝቡይ፣ ወልደኬል ኣብርሃ፣ ደበሳይ ገብረስላሴ፣ ስዒድ ደረንካይ፣ ካሕሳይ ወዲ ልቢ፣ መሓመድ ብርሃን ሓሰን፣ ዓብዱሰላም ዓብደላ፣ መሓመድ ብርሃን ነጋሽ። እዚኦም እዚ ያሲን ሳልሕ ዓቀዳ ኢልና ኢና። ሙሳ ኣራሖ፣ 15 ሰብ እዚኦም ኣብ መርሕነት ናይ ኣብ ኣስመራ ዝነበሩ እዮም። ብሓንሳእ ኣይኮኑን ነይሮም። ሕጂ ክነግረኩም እየ፣ በዓል መን ምስ ወጹ፣ በዓል መን ኣትዮም። ሕጂ ኩሉ ግዜ መቸም ብስታይ ኣይትነብርን እንዲኻ። ኣብዛ መጨረሽታ ኣኼባ ዝገበርና ላኪን ከም በዓል መን ነይርና? ኑር ዓብዱልሓይ፣ ስዒድ ያሲን፣ ኣሕመዲን ዓብዱልቃድር፣ መሓመድ ዝቡይ፣ ወልደኬል ኣብርሃ፣ ደበሳይ ገብረስላሴ፣ መሓመድ ብርሃን ነጋሽ፣ ትኩእ ይሕደጎ፣ ሙሳ ኣራሖ። እዚኦም እቶም ኣብ መጨረሽታ መርሕነት ዝነበርና ኣኼባ ምስ ዑመር ጎናሕታ ዘካየድና ኢና። ሕጂ ካብኣ መን ተኣሲሮምና? እቶም ዘይነበሩ መሓመድ ብርሃን ሓሰን ተኣሲሩ፣ ስዒድ ደረንካይ ተኣሲሩ፣ ካሕሳይ ወዲ ልቢ ተኣሲሩ፣ ማሕሙድ እስማዒል ተኣሲሩ። እዚኦም ቤት ማእሰርቲ ነይሮም። ሕጂ እዚኦም ምስ ተኣስሩና ንመን ተኪእና ሽዑ? ወልደኬል ኣብርሃ፣ መሓመድ ብርሃን ነጋሽ፣ ደበሳይ ገብረስላሴ፣ እዚኦም ኣብ መጨረሽታ ዝነበረ ኣኼባታት ኣብ መጨረሽታ ኣምፂእናዮም። ስለዚ እዚኦም እቶም ኣስማቶም ክዝክሮም ዝኸኣልኩ እዮም። ዘይዘከርኩዎም ምናልባት ይህልዉ እዮም። ሕጂ እዚኦም እቲ ሰላማዊ ሰልፊ በዞም ሰባት እዚኦም ዝቆፀርኩልኩም እዚኦም ትሽዓተ ሰብ ኢና ነይርና እቲ ኣኼባ። እንተ ደኣ ካልእ ኣልዮም ኮይኖም ድማ ኣነ ዘይዘከርኮም ምናልባሽ ይቕሬታ ይሓትት። ዛንታታት ናይ ሕጂ ቀደም ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና ይጽሕፍ ኣሎ ቀለም።